መጻኢ እዚ ድምጽ ብሩህ መጻኢ እዩ። This is Voice of Bright. ጋዜጣው መግለጺ መንቀሳቀስ ንብሩህ መጻኢ ኤርትራውያን ዓለም ዝመስከረቶ ጥንታት ዘርእ ተጋሩ አብዝካይደሉ ዘሎ ሕማቅዋን ኤርትራውያን ደገፍቲ ሻዕቢያ ምስ አሃዳውያንን መስፋፋሕትን ኢትዮጵያውያን ተጸምቢሮም ጥንታት ተጋሩ ንኽቅጽል አብ ዝተፈላለየ መድረኻት ሰላማዊ ሰልፊ አካይዶምን ከካይዱ አብ ምድላው ይርከቡን። ምንቅስቃስና አብ ልዕሊ ህዝቢ ትግራይ ከምኡውን አብ ልዕሊ እቲ ካርዱ ሂቡ ብሕጋዊ አገባብ ዝመረጾ መሪሕ ውድብ ሕወሓት ዘለዎ ዘየዋላውል መርገጺ ብምንጻር ነዚ ብታሪኽ ይቕረ ዘይበሃሎ ጸሊም ተግባር ሻዕብያን ደገፍቶምን ብትሪ ይኹንኖ። ብመራሕትን ካድራትን ህዝባዊ ግንባር ብዝተማሃርዎ አጉል ጽልእን ፕሮፓጋንዳን ተመሊኦም አብ ልዕሊ ህዝቢ ትግራይ ጽልእን ምኽሓን ምስ ናይ ትማልን ሎምን ጸላእቶም ተሰሊፎም ዘካይድዎ ዘለዉ ዘይርሳዕ ፍንፉን ተግባር ጽባሕ አብ ሕጋዊት ኤርትራ አብ ቅድሚ ቤት ፍርዲ ቀሪቦም ክሕተትሉ ምዃኖም ምንቅስቃስና የስምረሉ። እዚ ማለት ነቲ ትማሊ ደርጋውያን ሓግሒካ ንምእላይ ተኸፊሉ ዝብልዎ ዝነበሩ መስዋእቲ ሎሚ ምስ ደርጋውያን ሓቢሮም ንደቅና እንቋዕ ኣጥፋእኩምልና ብምባል ትፈኦም የልሕሱ ምህላዎም ክስቆሮም ይግባእ። መራሒ ሽፍትነት ኢሳያስ ኣፈወርቂ ብተምሃራዩ ኣምባገነን ኣብዪ ኣሕመድን ትምክሕተኛታት ልሂቃን ኣምሓራን ብዝተገበረሉ ዕድመ ዘለዎ ሰራዊት ኣኽቲቱ ኣብ ልዕሊ ሓውናን መዕቆቢናን ህዝቢ ትግራይ ኣብ ዓለም ተራእዩ ዘይፈልጥ ገበን ይፍጽም ኣሎ። ምንቅስቃስና ነዚ ኣዝዩ ሕሱሩን ጽኢፉን ተግባር ሻዕብያ ብትሪ ይኹንኖ። ኣብ መሬት ትግራይ ናይ ዕቑባ መሰሎም ከምኡ ውን ኣብ ከተማታት ትግራይ ናይ ምንባር ድሌቶም ተማሊኢሎም ብሰላም ዝነብሩ ኤርትራውያን ስደተኛታት ትግራይ ኣብ ትውረረሉ ወቕቲ ልክዕ ከም ተጋሩ ሞትን ምብስባስን ክወርዶም ከም ዝኽእል ኣቐዲምና ብምግንዛብ ኩናት ዝጀመረሉ ጽባሕ ብጋዜጣዊ መግለጺና ኮኒናዮ ምንባርና ይዝከር። ይኹን እምበር ሰራዊት ውልቀ መላኺ ኢሳያስ ኣቐዲሙ ነቶም ዶብ ክሰግሩ ዝረኸቦም ነቲ ናብ ተጋሩ ጸላእትና ክሰግር ዝተረኸበ ረሽኖ ብዝብል ትእዛዝ መራሕቱ ንምትግባር ትንፋሶም ኣሕሊፉ ድራር ኣራዊት ዝገበሮም መንእሰያትና ውሑዳት ኣይኮኑን። ካብ ዓረሩ ንዘምለጡ እውን ሎሚ ኣብ ማዓስከራት ትግራይ ብምእታው ገለ ዓፊኑ ናብታ ብሰንኮም ሲኦል ተቐይራ ዘላ ኤርትራ ክመልሶም ከሎ ንገሊኦም ድማ ኣብቲ ተዓሲቡ ኣቲቦ ዘሎ ኩናት ክሳተፉ ገይሩ ንመዕቆቢኦም ዝነበረ ካምፕታት ኣቃጺሉን ዘሚቱን። ሕጂ እውን ምንቅስቃስና ነዚ ናይ ሸፋቱን ከታሮን ተግባር ይኹንን። ስደተኛታት ወገናትና ዓለም ለኻዊ መሰሎም ክሕለወሎም ብዝበጽሖም ግፍዕን በደልን ብሕጊ ክከሓሱ ነተሓሳስብ። ንስደተኛታት ኣሕዋትና ምስቲ ንዓመታት ምስኡ ሓቢሩ ዝነብር ዝነበረ ህዝቢ ትግራይ ንምግጫው ሃጓፍ ፈጢርካ ዝግበር ዘሎ ድራማታት ሻዕብያን ካድራቶምን ብምንቅስቃስና ተቐባልነት የብሉን። ተቐቢሉ ማይ ዘስተዮን ዘዕቆቦን ህዝቢ ትግራይ ፈታውን ሓብሓብን ኤርትራውያን ምዃኑ ናይ ዓይኒ መሰኻኸሪና ይንዋሕ ይሕፀር ብዘየገድስ ፈፀምቲ ናይዚ ኢሰብኣዊ ተግባር ኣብ ሕጊ ክቐርቡ እንዳፀዋዕና ምንቅስቃስና ኣብዚ ጉዳይ እዚ ዓቕሙ ብዝፈቐዶ ክተሓባበር ወትሩ ድልውነቱ የረጋግጽ። እዚ ኣብ ትግራይ ዝፍፀም ዘሎ ጸሊም ተግባር ባህልን ስነ ምግባርን ህዝቢ ኤርትራ ከምዘይኮነ ብዕሊ ንምስክር። ህዝብና ኣብ ትሕቲ ሸፋቱ ሻዕብያ ሕሱም ጭቆናን ግፍዕን ኣሕሊፉን ክሕልፍ ጸኒሑን ኣሎ። እዚ ኣብ ዝባኑ ዝወረዶ ኣደራዕ ኣብ ሓውን ጎረቤቱን ዝኾነ ህዝቢ ትግራይ ክወርድ ከምዘይቅበል ምንቅስቃስና ምስክር እዩ። ሰላም ናይዞም ህዝብታት እዚኦም ዘይደልዩን ዘይወሓጠሎምን ኣካላት ኮነ ኢሎም ህዝባዊ መልክዕ ከትሕዝቦ እኳ ህርድቅ እንተበሉ ክሰልጦም ግን ኣይከኣለን። ህዝቢ ኣብታ ዕድል ዝረኸበላ እዋን ምኽፋት ዶብ ሓድሕዱ ዘርኣዮ ንብዓት ዝተሰነየ ሕውነታዊ ምትሕቑቓፍ ርኢናዮ ኢና። ህዝቢ ኤርትራን ህዝቢ ትግራይን ጸላእቱ ኣብ ዝሰዕረሉ እዋን ነዚ ተቐልቂሉ ብዓመፅቲ ዝጠፍአ ሰናይ ርክቡ ብዕጥፊ ክደግሞ ሃረርትኡ ምዃኑ ርግጽ እዩ። ሓደ ካብቲ ዝዓበየ ዕዮ ምንቅስቃስና ድማ ሓቢርና ክንዓቢ ክንለምዕ ሰፈር ኣፅዋርን ሰራዊትን ዘሎ መሬት ክህነፅን ተሓሪሱ ክፈርን ምግባር እዩ። ህዝቢ ትግራይ መቐፀልታ ናይቲ ተቓሊሱ ዘረጋገጾ ባዕልኻ ንባዕልኻ ምምሕዳር ዝብል መርገጺኡ ከይሽረፍን ከይጠሓስን ዝገብሮ ዘሎ ዳግማይ ቃልሲ ንድግፍ።
قديم مو زلو حيلتات ناي حبار تلاقتنا مخانوم نسمرلون زكاي روزلو هزباوي كونات أكال كالسنا مخانو نأمنن مس زتفل عليو وشت عويانن قدام عويانن حيلتات قديمو نزمز قبوزلو مستنكراوي عوات اندا أدنعنا من النتاون بهراون كالسو كمز عوات عب حلوف تاريخو سلزرقا قد زت أراتر يبلنان وترو عب كالسو وطع هزبنان مسمر هزب تقرأين عالنا مزاينا بروهيو عسات أربعة مقابيت كلتا شحن عيسران حدن بروه مزاي إذي دمت بروه مزايو This is Voice of Bright Future سلام كبرات حتى تلتي إذا ما دبزي عمان فلتات من إسياتنا كبن مبال من قصقاس نبروه مزاي إقراز دالو خوينو A Bright Future of Airy زغر مدبي كم تلومود سابسكرايب نخت قبرون دازخ آخر نارما نعم مدبنا نبلوكم